ሰላም ክቡራትን ክቡራንን ተኸታተልቲ ኤርትራውያን ሜድያ ኔትወርክ፣ ኣብ መላእ ዓለም እትርከቡ ኤርትራውያንን ፈተውቲ ዜናን እንቋዕ ናብ ናይ ሎሚ ፍሉይን ኣዝዩ ሰሓብን ዜናና ብደሓን መጻኹም። ሎሚ ዕለት 11 መጋቢት 2026 ዓለምና ኣብ ሓደ ኣዝዩን ሓደገኛን ተነቃፍን መድረኽ ትርከብ ኣላ። ኣብ ማእከላይ ምብራቕ ብፍላይ ድማ ኣብ መንጎ ኣሜሪካ፣ እስራኤልን ኢራንን ዝካየድ ዘሎ መሪርን ዘስካሕክሕን ኲናት ናብ ዝለዓለ ጥርዙ በጺሑ ይርከብ። እዚ ዜና እዚ ንኹሉ ናይ ሎሚ ፍሉይ ፍጻመታትን ዓለምና ናብ ሳልሳይ ኲናት ዓለም ገጻ ተምርሕ ኣላ ዶ ዘብል ዘሰንብድ ምዕባለታትን ብዝርዝር ከነቕርበልኩም ኢና። እዚ ብኣሜሪካ ዓቢ ቁጥዓ፣ ብእስራኤል ድማ ጓዛም ኣንበሳ ዝብል ስያመ ተዋሂብዎ ዝካየድ ዘሎ ሰፊሕ ሓባራዊ ወተሃደራዊ ስርሒት ካብ ዝጅምር እንሆ 12 መዓልታት ኣቑጺሩ ኣሎ። ኣብዘን ዝሓለፋ 12 መዓልታት ርእሰ ከተማ ኢራን ዝኾነ ጣህራን ኮነ ካልኦት ዓበይቲ ከተማታት ብኸቢድ ደብዳብ ነፈርቲ ኣሜሪካን እስራኤልን ክሕመሳ ጸኒሐን እየን። እቲ ዝዓበየን ንዓለም ዘሰንብድን ፍጻመ ድማ ኣብታ ቀዳመይቲ መዓልቲ ናይዚ ኲናት ላዕለዋይ መራሒ ኢራን ዝነበረ ኣያቶላህ ዓሊ ኸመነይ ብእስራኤል ኣብ ዝተፈጸመ ድንገተኛ ደብዳብ ነፈርቲ ምቕታሎም እዩ። እዚ ፍጻመ እዚ ንኢራን ኣብ ዓብዪ ስንባደን ሓዘንን የእትይዋ ጥራይ ዘይኮነ፣ ንመላእ ማእከላይ ምብራቕ ኣብ ሓድሽ ምዕራፍ ናይ ታሪኽ ሸሚምዋ ይርከብ። ድሕሪ ሞት ኣያቶላህ ዓሊ ኸመነይ፣ ወዱ ሞታጃባ ኸመነይ ከም ሓድሽ ላዕለዋይ መራሒ ኢራን ኮይኑ ተመዚዙ ኣሎ። ይኹን እምበር፣ ሎሚ ዝወጹ ዘለዉ ሓበሬታታት ከም ዘመልክትዎ፣ እዚ ሓድሽ መራሒ ሞጅታባ ኸመነይ እውን ኣብቲ ብኣሜሪካን እስራኤልን ዝካየድ ዘሎ ቀጻሊ መጥቃዕቲ ብፎኪስ ከም ዝቖሰለ ይንገር ኣሎ። ወዲ ፕሬዚደንት ኢራን ሎሚ ኣብ ዝሃቦ መግለጺ፣ ላዕለዋይ መራሒና ኣብ ውሑስ ቦታ ይርከብ ኣሎ ብምባል ነቲ ወረ ክብድሆ ፈቲኑ ኣሎ። ክቡራት ተኸታተልቲ ኤርትራያን ሜድያ ኔትወርክ፣ ሎሚ ዕለት 11 መጋቢት 2026 ዝተፈጸመ ሓደ ካብቲ ኣዝዩ ፍሉይን ዓብን ዜናን ኣብ ወሽመጥ ሆርሙዝ ዝተኻየደ ደማዊ ባሕራዊ ግጭት እዩ። እዚ ወሽመጥ እዚ ሓደ ካብ ሓሙሽተ ናይ ዓለምና ነዳዲ ብመራኽብ ዝሓልፋሉ ኣዝዩ ስትራቴጂካውን ክሳድ መስመርን እዩ። ኢራን ነዚ መስመር ንምዕጻው ኣብ ትሕቲ ማይ ነታጒ ብምዝርጋሕ ከቢድ ፈተነ ተካይዳ ኣላ። ፔንታጎን ናይ ኣሜሪካ ሎሚ ኣብ ዘውጽኦ ህጹጽ መግለጺ፣ ሓይልታት ባሕሪ ኣሜሪካ ን16 ናይ ኢራን ነታጒ ዘንጽፋ ወተሃደራውያን ጀላቡ ኣብ ቀረባ እቲ ወሽመጥ ብምሉኡ ከም ዘዕነወን ኣረጋጊጹ ኣሎ። እዚ ስጉምቲ እዚ ኣሜሪካ ንባሕራዊ ሓይሊ ኢራን ንምድኻም እትገብሮ ዘላ ጻዕሪ ዘርኢ እዩ። ብተወሳኺ፣ ሎሚ ሓንቲ ናይ ታይላንድ ነዳድን ኣቑሑን እትጽዕን ዓባይ ንግዳዊት መርከብ ኣብዚ ወሽመጥ ብዘይተፈልጠ ሚሳይል ተሃሪማ ኣላ። ሓይሊ ባሕሪ ታይላንድ ከም ዝገለጾ፣ 20 ካብቶም ሰራሕተኛታት እታ መርከብ ክድሕኑ እንከለዉ፣ ናይ ሰለስተ ሰባት ሃለዋት ግን ኣይተፈልጠን። እዚ ፍጻመ እዚ ንውሕስነት ባሕራዊ ጉዕዞ ንግዲ ኣብቲ ዞባ ኣብ ዓብዪ ሓደጋ ኣውዲቕዎ ይርከብ። ኢራን ነዳዲ ብነጻነት ክንቀሳቐስ እንተዘይፈቒዳ፣ ዋጋ ነዳዲ ኣብ ዕዳጋ ዓለም ብዘሰንብድ ኩነታት ክንህርን ንቁጠባ ዓለም ከቢድ ማህሰይቲ ክኸውንን እዩ ዝብል ስግኣት ኣብ ልዕሊ ሃገራት ምዕራብ ኣንጸላልዩ ኣሎ። እዚ ከምዚ ኢሉ እንከሎ፣ ፕሬዚደንት ኣሜሪካ ዶናልድ ትራምፕ ነቲ ኲናት ብዝምልከት ኣብ ዝሃቦ መግለጺ፣ እቲ ኲናት ዳርጋ ብምሉኡ ተዛዚሙ እዩ ብምባል፣ ኣሜሪካ ንሓይሊ ናይ ኢራን ሙሉእ ብምሉእ ከም ዘዕነወቶ ኣዊጁ ኣሎ። ትራምፕ ብትምክሕቲ ኣብ ዝሃቦ ቃል፣ ን42 ናይ ኢራን ናይ ሓይሊ ባሕሪ መራኽብ ኣብ ውሽጢ ሰለስተ መዓልታት ኣዕኒናየን ኢና። ናይ ሓበሬታን ርክብን መስመራቶም ሙሉእ ብምሉእ በጢስናዮ ኣለና። ኢራን ተስፋ ቆሪጻ እያ፣ ወተሃደራዊ ዓቕማ ድማ ብ90 ሚእታዊት ወዲቑ ኣሎ ክብል ተሰሚዑ። ይኹን እምበር፣ ኣብ ባይታ ዘሎ ሓቂ ካብዚ ብትራምፕ ዝንገር ዘሎ ኣዝዩ ዝተፈለየ ይመስል። እቲ ኲናት እዚ ኣብ ልዕሊ ክልቲኡ ወገናት ዘውርዶ ዘሎ ወተሃደራውን ሰብኣውን ክሳራ ኣዝዩ ዘስካሕክሕ እዩ። ሎሚ ብወግዒ ከም ዝተነግረ፣ ኣብዘን ዝሓለፋ 12 መዓልታት ጥራይ ኣስታት 140 ወተሃደራት ኣሜሪካ ብዝተፈላለየ መጥቃዕትታት ሚሳይልን ድሮንን ኢራን ቆሲሎም ኣለዉ። እዚ ድማ ኣሜሪካ ኣብ ቀረባ እዋን ኣብ ማእከላይ ምብራቕ ካብ ዘካየደቶ ኲናት ነቲ ዝለዓለ ቁጽሪ ዝቖሰሉ ወተሃደራውያን ዘመዝገበ ኮይኑ ኣሎ። ብወገን ኢራን እውን እቲ ዕንወት መወዳእታ የብሉን። ክሳብ ሕጂ ልዕሊ 1230 ኢራናውያን ከም ዝሞቱ ክንገር እንከሎ፣ ኣብ ዒራቕ፣ ሊባኖስን ሶርያን እውን ብሰንኪ እቲ መጥቃዕቲ እስራኤልን ኣሜሪካን ኣማኢት ሰለማውያን ሰባት ህይወቶም ስኢኖም ኣለዉ። ብፍላይ ኣብ መጀመርታ ናይዚ ኲናት ኣብ ደቡባዊ ኢራን ኣብ ትርከብ ከተማ ሚናብ ኣብ ሓደ ናይ ኣዋልድ ቤት ትምህርቲ ብደብዳብ ነፈርቲ ዝተሃርማ 168 ንጹሃን ተምሃሮ ምሟተን ክሳብ ሎሚ ኣብ መላእ ዓለም ዓቢ ቁጥዓ ኣለዓዒሉ ይርከብ። ሚኒስትሪ ጥዕና ሊባኖስ እውን ብወገኑ ክሳብ ሎሚ 570 ዜጋታቱ ብመጥቃዕቲ እስራኤል ከም ዝሞቱ ኣፍሊጡ ኣሎ። ክቡራት ተኸታተልቲ ኤርትራያን ሜድያ ኔትወርክ፣ ኢራን ነዚ ኩሉ ጸቕጥን ዕንወትን እናተጻወረት እውን እንተኾነ ኢዳ ንምሃብ ድልውቲ ኣይኮነትን። ሎሚ ኢራን ሓደገኛ ዝኾነ ሓድሽ መጠንቀቕታ ንማሕበረሰብ ዓለም ኣመሓላሊፋ ኣላ። ኣፈኛ ወተሃደራዊ ሓይሊ ኢራን ሎሚ ኣብ ዝሃቦ ህጹጽ መግለጺ፣ ኢራን ካብ ሕጂ ንደሓር ኣብ መላእ ዞባ ማእከላይ ምብራቕ ዝርከባ ናይ ኣሜሪካን እስራኤልን ባንክታትን ቁጠባውያን ትካላትን ከም ቀንዲ ዕላማ ጌራ ክትሃርም እያ ኢሉ ኣሎ። እዚ ማለት ድማ እቲ ኲናት ካብ ወተሃደራዊ ማዓስከራት ጥራይ ወጺኡ ናብ ቁጠባውን ፋይናንሳውን ትካላት ኣእንፊቱ ኣሎ ማለት እዩ። ነዚ ስዒቡ ኣብ መላእ ሃገራት ማእከላይ ምብራቕ ፍርሕን ስንባደን ነጊሱ ይርከብ። ሎሚ ንግሆ እውን ኢራን ብርክት ዝበሉ ሃይበር ሻካን ዝዓይነቶም ባለስቲክ ሚሳይላት ናብ ከተማታት እስራኤል ተኩሳ እያ። ወላ እኳ ስርዓተ ምክልኻል እስራኤል ዝኾነ ኣይሮን ዶም መብዛሕትኦም ሚሳይላት እንተመከቶም፣ ሓደ ሚሳይል ግን ኣብ ማእከላይ እስራኤል ወዲቑ ሓደ ሰብ ክቐትል ክኢሉ ኣሎ። ብተወሳኺ ኣብ ዒራቕ ዝርከብ ናይ ኣሜሪካ ዲፕሎማስያዊ ትካል ሎሚ ብድሮን መጥቃዕቲ ተፈጺምዎ ኣሎ። ናይ ኩዌት፣ ሕቡራት ኢማራት ዓረብ፣ ባሕሬንን ቀጠርን ሰራዊት እውን ናብ ግዝኣቶም ዝተተኮሰ ናይ ኢራን ሚሳይላትን ድሮናትን ኣብ ኣየር ከም ዘምከኑ ገሊጾም ኣለዉ። እዚ ተርእዮ ኲናት እዚ ንመላእ እቲ ዞባ ሓሚስዎ ኣሎ። ሓደ ካብቲ ንብዙሓት ተንተንቲ ፖለቲካ ዘገርም ዘሎ ስትራተጂ ናይዚ ኲናት፣ ኢራን ነቶም ኣብ ዞባ ማእከላይ ምብራቕ ዝርከቡ ብኣክሲስ ኦፍ ሬዚስተንስ ዝፍለጡ ዕጡቓት መሻርኽታ ብኸመይ ትጥቀመሎም ኣላ ዝብል እዩ። ብፍላይ እቶም ኣብ የመን ዝርከቡ ሑትን ኣብ ሊባኖስ ዝርከቡ ሕዝቡላሕን ዛጊት ብምሉእ ዓቕሞም ናብዚ ኲናት ኣይኣተዉን ዘለዉ። ምኽንያቱ ኢራን ነዞም ሓይልታት ከም ስትራተጂካዊ ተጠባባቒ ሓይሊ እያ ሒዛቶም ዘላ። እቲ ኲናት ዝያዳ እንተ ደኣ ሓይሉን ንህልውና ስርዓት ኢራን ጠቕሊሉ ዝፈታተን እንተ ደኣ ኮይኑ ጥራይ፣ እዞም ሓይልታት ብዘስካሕክሕ ኩነታት ኣብ ልዕሊ እስራኤል፣ ኣሜሪካን ቀይሕ ባሕርን ከተዋፍሮም እያ ዝብል ገምጋም ኣሎ። ሑቲ ኣብ ቀይሕ ባሕርን ጸቢብ ባሕሪ ባብኤል መንደብን ዘስዕቦ ዘሎ ሓደጋ ኣዝዩ ዓቢ እኳ እንተኾነ፣ ዛጊት ግን ናብቲ ናይ መወዳእታ ውግእ ኣይተጸንበረን። ብተመሳሳሊ፣ ኣብ ውሽጢ ኢራን ዘሎ ኩነታት እውን ካብቲ ናይ ወጻኢ ደብዳብ ዝሓይሽ ኣይኮነን። ፖሊስ ኢራን ሎሚ ኣብ ዝሃቦ ሓድሽ መጠንቀቕታ፣ ዝኾነ ይኹን ኣንጻር መንግስቲ ሰልፊ ዝወጽእ ሰብ ከም ጸላኢ ተቖጺሩ ብጽኑዕ ስጉምቲ ከም ዝውሰደሉ ኣፍሊጡ ኣሎ። እዚ ዝኸውን ዘሎ ኣብ ውሽጢ ኢራን ዝርከብ ህዝቢ ብሰንኪ እቲ ኲናት ከቢድ ቁጠባውን ስነ ኣእምሮኣውን ጸቕጢ ይወርዶ ስለ ዘሎ እዩ። ኣብ ውሽጢ ኣሜሪካ እውን እዚ ኲናት ዓቢ ክትዕን ፍርሕን ፈጢሩ ይርከብ። ኣባላት ባይቶ ኣሜሪካ ከም ዝገለጽዎ፣ ኣሜሪካ ኣብዚ ኲናት ኣዝዩ ብዙሕን ክቡር ሚሳይላት ከም ስርዓተ መከላኸሊ ፓትሪዮትን ታድን ትጥቀም ብምህላዋ፣ እቲ ክጽንቀቕ ዝኽእል ዕቋር ኣጽዋር ኣሜሪካ ብቕልጡፍ ይጽንቀቕ ኣሎ። እዚ ድማ ንኻልኦት መሻርኽቲ ኣሜሪካ ከም ዩክሬን ኣብ ሓደጋ ከየውድቖም ዝብል ዓቢ ፍርሒ ኣብ ዋሽንግተን ፈጢሩ ኣሎ። እቲ ዝገርም ድማ፣ ኣሜሪካ ኣብተን ቀዳሞት ክልተ መዓልታት ናይዚ ኲናት ጥራይ ልዕሊ 5 ቢልዮን ዶላር ዝግመት ኣጽዋር ከም ዝተኮሰት ይግለጽ ምህላዉ እዩ። ብሓጺሩ፣ ሎሚ ዕለት 11 መጋቢት 2026 ዝተፈጸመ ፍጻመታት ንዓለምና ኣብ ጫፍ ገደል ደው ኣቢልዋ ይርከብ። ብሓደ ወገን፣ ዶናልድ ትራምፕን እስራኤልን ንኢራን ብምሉእ ኣዳኺምናያ ኢና ብምባል ዓወቶም ክእውጁ እንከለዉ፣ ብኻልእ ወገን ድማ ኢራን ብሓድሽ መራሒኣ እናተቐለሰት ነቲ ኲናት ናብ ባሕሪ፣ ወሽመጥ ሆርሙዝ፣ ቁጠባዊ ትካላትን ዞባዊ መሻርኽትን ከተስፍሖ ትፍትን ኣላ። ኖታጊ ኣብ ውሽጢ ሆርሙዝ ብምዝርጋሕ፣ መጥቃዕቲ ኣብ ልዕሊ ንግዳውያን መራኽብን ካልኦትን፣ ከምኡ እውን ምፍርራሕ ኣብ ልዕሊ ባንክታትን ነዚ ኩነታት ኣዝዩ ዝተሓላለኸን መወዳእትኡ ዘይግመትን ይገብሮ ኣሎ። እቲ ሳልሳይ ኲናት ዓለም ዝብል ቃል ድማ ሕጂ ካብ ዝኾነ እዋን ንላዕሊ ብተደጋጋሚ ክስማዕ ጀሚሩ ኣሎ። ክቡራትን ክቡራንን ተኸታተልቲ ዩቲዩብ ቻነልና ኤርትራያን ሜድያ ኔትወርክ፣ ነዚ ሎሚ 11 መጋቢት 2026 ኣብ ማእከላይ ምብራቕ ዝተፈጸመ ዘስካሕክሕን ፍሉይን ዜናን ብዝርዝርን ብዕምቆትን ኣቕሪብናልኩም ኣለና። እዚ ኲናት ብኸመይ ክዛዘም እዩ? ኢራን ነቲ ዝበለቶ ናይ ምፍራስ ቁጠባውያን ትካላትን ባንክታትን ኣሜሪካን እስራኤልን ብሓቂ ከተተግብሮ ድያ? ኣሜሪካኸ ነዚ ኣብ ውሽጢ ሆርሙዝ ዝፍጸም ዘሎ ዕንወት መራኽብ ብኸመይ ደው ከተብሎ ትኽእል? እዞም ሕቶታት እዚኣቶም መጻኢ ጽሕፍቶ ዓለምና ዝውስኑ ዓበይቲ ዛዕባታት እዮም። ንሕና ኣብ ኤርትራያን ሜድያ ኔትወርክ ንኹሉ ዝፍጠር ሓደስቲ ምዕባለታትን ህጹጽ ዜናታትን ሰዓት ብሰዓት እናተኸታተልና ናብ ትግርኛ ተርጒምና ብክኢላዊ ገምጋም ከነቕርበልኩም ኢና።